هذا زناي مجمرتا سمونا ناي ماركوس مصنعتي وانجيل ماركوس معرف حديو نا لومينا نجمرو زلنا ماركوس زي قداماي سمون لنا جميرنا لنا لومن نصنع دما كاب قصري حدا كساب قصر 10 3 زلو حسابي حفتام زخونه حسابي ስለዚህ ቀስ እንዳበልኩን መሐድ ክፍትኔ እግዚአብሔር ጸጉ ኸብዛሐለይ አሜን ሃሌሉያ መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ አምላኽ ይበል አሜን መጀመርታ ወንጌል ናይ ጎይታና ኢየሱስ ክርስቶስ ወዲ አምላኽ እታ አንቶ ዮርሳን ሐፍተይ እንደህር ሰሚዕኹማ ሆይንኩም እንደህር አስተብሂልኩም ላ ሆይንኩም እንደህር ነትዝበሃል ዝነበረ ቃል አቅሊብኩም ሉ እንደህር ኮይንኩም እቲ መጀመርታ ዝብል ቃል እንታይ ምዃኑ ገሊጣትና ነራ ያው አነ خدግመልኩም ማለት እዩ መጀመርታ ዝብል ቃል ከምቲ አብዘ ፍጥረት ሓደ ኸና ከነንብቦ ኾለና ከምቲ በመጀመርታ አምላኽ ሰማይን ምድርን ፈጠረ ከምዝብሎ በቃ ቀድም ዝኾነ ነገር ዘሎ ነገር ማለት እዩ አሜን ከምቲ አብ ዮሐንስ ሓደ ዘሎ በመጀመርታ ቃል ነበረ ከምዝብሎ አብዚ ማርቆስ ተጠቂሙሉ ዘሎ ቃል ኮሙ ኤግዛክትሊ ኮሙ ቃል ተጠቂሙ ዘሎ መጀመርታ ወንጌል ናይ ጎይታና ኢየሱስ ክርስቶስ ይብለናል ኢየሱስ ክርስቶስ ጎይታይ ወንጌል ናይ ኢየሱስ ክርስቶስ አብዚ ከምዝ ጀመረ ከመይ ከምዝ ጀመረ እዩ ዝነግረና ዘሎ ስለዚህ አብዚ ማርቆስ ከመሐላልፎ ደሊ ዘሎ እንታዩ ብዛዕባ ናይ ወንጌል መጀመርታ እዩ ብዛዕባ ጅማሬ ወንጌል ናይ ጎይታና ኢየሱስ ክርስቶስ ወደ አምላኽ ይخዛረብ ደሊ ዘሎ ብዛዕባ አጀማምራ ናይ ዝጽቡቕ ዜና ናይ ጎይታና ኢየሱስ ክርስቶስ ወደ አምላኽ እዩ ማርቆስ ሓደ ዝምሕረና ዘሎ ኢየሱስ ማለት እግዚአብሔር የደህን ማለት ክኸውን ኮሎ ክርስቶስ በዕብራይስጥ መሲሕ ማለት እዩ አሜን ኢየሱስ ማለት እግዚአብሔር የደህን ማለት ክኸውን ኮሎ ክርስቶስ በዕብራይስጥ መሲሕ ማለት እዩ ትርጉሙ ኸአ ቁቡዕ ማለት ኢየሱስ ክርስቶስ ጎይታይ ንብዙሓት ሕማም ርእስ ዝኾኖም እዛ ኢየሱስ ክርስቶስ ወደ አምላኽ ትብል ቃልያ ኢየሱስ ከመምህር ከቀበልዎ አያጸግሞምን እዩ ኢየሱስ ከም ሓደ ወንጌላዊ ከቀበልዎ አያጸግሞምን እዩ ኢየሱስ ከም ካል ነገር ከቀበልዎ አያጸግሞምን እዩ ወዲ አምላኽ ትብል ቃል ግን ክሰምዑ አይደልንም ብዙሓት ሸይጣን ክሰምዕ አይደልን እዩ ካልኦት ጸረ ክርስቶስ ዝኾኑ ድማ እዛ ወዲ አምላኽ ትብል ቃል ክሰምዑ አይደሉንም ብዙሓት ኢየሱስ ከም መምህር ከም ነብይ ጥራይ ሕንበር ከም ወዲ አምላኽ ወይ ድማ ከም መድህን ዓለም ከቀበልዎ አይደሉንም ንሕና ነዚና ጸቂጥና ክንዛረበሉ ዘለና ምክንያቱም እዚ አንዲ ናይ እምነትና ስለዝኾነ ኮር ናይ እምነትና ስለዝኾነ በሐቅኻ ኢየሱስ ወዲ አምላኽ ስለዝኾነ አሜን ከምቲ አንተ ዮርሳን ሐፍተይ ጥቅሳ ቢላቶ ዘሐለፈት አብ ግብረ ሐዋርያት 13 32 ቁጥር 33 ወይ ድማ መዝሙር 27 ዘሎ ሐሳብ እንታይሉ ከምቲ አብ ካላይ መዝሙር ዘሎ ማለት ንስኻ ወደኢኻ አነ ሎሚ ወለድኩኻ ዝብል ጽሑፍ ዘሎ አምላኽ ኢየሱስ አተንሲኡ እቲ ነቦታትና ተዋሃበ ተስፋ ንአና ንደቆም ከም ዝፈጸሙ ንሕና ድማ ነበስረኩም አለና ኢሉ እዚ እቲ ወንጌል ኢየሱስ ክርስቶስ ጎይታይ እቲ ወንጌል ናይ ጎይታና ኢየሱስ ክርስቶስ ወደ አምላኽ አይናዩ ኢየሱስ ስለምንታይ ከም ዝመጸ ምስንፈልጥ ጥራዩ ብዛዕባ ዝጽቡቕ ብስራት ክርዳአና ዝኽእል ኢየሱስ ስለምንታይ እዩ ናብ ዝመጽዩ ወንጌል ከንታይ ማለት እዩ እዚ ክንፈልጦ አዚ አገዳሲ አሜን ኢየሱስ ክርስቶስ ስለምንታይ ዙፋኑ ሓዲጉ መጽዩ እንደህር ዘይፈልጥና ክርስቲያናት አይኮናን ማለት እዩ አሜን ደኦዱሳን ክንፈልጦስ አገዳሲ ብዛዕባ ወንጌል ክንምስክር እንደህር ኮይና ቀንዲ ኢየሱስ ክርስቶስ ዙፋኑ ሓዲጉ ዘምጽኦ ጉዳይ አጸቢቅና ኸነላሊ ክንከላልና ኢየሱስ ክርስቶስ ጎይታይ አቢሳያስ 61 ካብ ቁጥር 1 ካብ 3 ከምዚ ዝብል ቃል ነንብብና እንታይ ብል ንትሑታት ብስራት ከበስርሲ እግዚአብሔር ቀቢእኒ ሞ መንፈስ እግዚአብሔር አምላኽ ኣብ ልዕለዩ አሜን
نتحوتات بسرات كبسرسي እግዚአብሔር ቀቢኢኒዩ እሞ መንፈስ እግዚአብሔር አምላክ አብልዕለዩ ንስቡራት ልቢ ክዝንን ንምሩኻት ሓርነት ንዕስራትካ መፍታሕ كأوج لآخرني أمت تجا إخبار معلتهن أملاخنان كأوج نخلهم حزونات كتسنانع عوام تصدقي نخبرو زخون تخلق إخبار تباهيلهم أنت قسم يدما نحزونات إيون أبكند حموخشتي زود خدف علم أبكند حزن كأزيت حاجوس أبكند منفس قاهيون كدان مسجنا كهبهم لآخرني له يسوع كريستوس إزي تبق بسرات إزي وانجيل هزيو مات إخبار مسكن بمنفس إخبار تملي حزمت أي يسوع كريستوس منفس تملي حزمت أي يسوع كريستوس كم زي نتحتات كبسر إخبار مسكن يسوع سؤال يكون أنت أبيه يسوع كريستوس منفس إخبار قبل عليه زبالة السؤال يكون زجرم نجركوي كم كريستيانات زجرم فترة رئي فلتني مغنياتهم هذا زي ترد أنا يو نجرالو يسوع كريستوس أبزخ زارب كلون تايلوسي منفس أملاخ قبل عليه منفس أملاخ قبل علينا زورد السؤال يكون يسوع كريستوس ندك أمازامرتون تايلو ومسي حيلي خيت أقبلكم سي كاب يروشاليم كايت وصيلوهم سلامن تاي تحيلي سلزاد اليوم حيلي خيت أقبلكم مستقبلوا جن إخبار مسكن تام جيرهم وانجيل هيزوم كيدوم قدوسان منفس قبل عليها اندحر مسئي مالت منفس قدوس تقبلك مالت سئلك شنع ختبللو نت بلسان زي تصلي بلسان نتصلخا كتقنعلو ويدما قال يكونن منفس املاح استقبلنا نسرحي امين دو قدوسان حواتي منفس قدوس ندخامنا خدقف منفس قدوس بزي نجر اهتا نتصلي كدقفنا كمرحنا يمسانا زلو منفس املاح نسرحي أبانا زلو نسرحيو منفس قدوس أنا نساعدكم من دهريتنك أساسنا منفس قدوس منم كجبراي كلني ندحر فقدنا له بزفقدنا له متأن منفس قدوس يسرح مالتي يسوع كريستوس منفس أملاخ أبلع عليه مسبلة انت عيلو منفس تاي زجبر نسبورات لبز زنن منفسي نمروخات حارنا زوج منفسي نأسرات مفتح زوج منفسي شابير مسكن نسرعه منفس إخبار كا أبلع ليسوع كريستوس وريدو سلزي أبلع لنفسه كفنا نإخبار منفس زورد له مغنيات نسرعه آمين دو سلزي بنزق على الناس نعنا نسرح لنفسنا خنا دالوا علونا يسوع كريستوس ودياو أملاخ قويتايو كاب قطر خلتك سبع 4 زلو دما انتايبل كمتي بنبي إساياس إنه من قدخا زتأرق ملأخي كأكرميها الأخ الله أبرخز أوج دمتي أواج نجاري قدنا أجزابير ترجو من قدون أعنو إلو تتحفة كموها يوحنس أبرخ النات مغن هدقت حتى أتزخو وانتمكت ننسها الناس بخمس قبلنا أبزي أجد داسي نتبخ الزاربي تصلي لكم سمعوا قويتا يباركم مغنياتهم جيزيات في إناينا أبزخو في النازلنا نزخنت النعدما بزوح جيزات في إناينا مالتي يسوع كويتا آمين اتسجرم نجر كلهم إن كل يسوع نابتي يوحنا زلوا وسفرة يمسون يرى ما يجرمكم من إذن نجر أجرمون ناتزاربكم سي ولا يسوع كريستوس نابتي يوحنا زلوا وسفرة مسي كلهم نابتي يوحنا زلوا وسفرة يمسون يرى بقى قبل علتي يوحنا زنبر قبعات قبل علي يوحنا زنبر anointing إزري إني رجزابير مسكن زابير سي بحق خمس أبو أيهم تريو التقبعات ينتهز بزتصو عنيرو آمين ده أردسان قبعات يتصو يتفلتو دهم anointing يساب كبزابير مسكن هاليلويا سئلك النافتخ يكون كان سبت اكب anointing اندحر الله قبعات اندحر الله قبعات بعليس بقى نسبات زمصوم እግዚአብሔር ይመስገን አሜን ዶ ቅዱሳን አሕዋቴ ዞም እግዚአብሔር anointed ዝገበሮም ከም በዓል ቲቪ ጆሹዋ ሕጂራዩ ናብ ናይጄሪያ ክንደይ ሰብ ከከፊሉ ይዝኸይድ ክንደይ ሰብ anointing ዝስሕቦም ዘሎ anointing اندحر አለና አይንባአስና ቅብዓት اندحر አለው تقبعات أيبأسد إخبار يمسكن آمين ኢየሱስ ክርስቶስ ጎይታይ أبزن نبوه زلنا قال انتاينا نئزب زلنا بنبي إسياس زتت حفظ صحف كم زلون
እዚ ጽሑፍ ድማ ይፍጸም መህላው ኢና ካብ ቁጽሪ 2 ክሳብ 4 ዝነግረና ዘሎ ስለዚ ክንገብሮ ዝግባአና ከም አጽናዕት መጽሐፍ ቅዱስ እንታይና ክንገብር ዘለና እንድሕር ኣብ ትንቢት ኢሳያስ እንድሕር ኢልና ከይድና ነዚ ቃል እዚ ካብ ትንቢት ኢሳያስ ፍሒርና ክነውጾለና አሜን ስለዚ እንታይ ኢሉ ማርቆስ ካብ ቁጽሪ 2 ክሳብ 4 ኣብ ኢሳያስ አንቶይ ዮርሳን ሓፍተ ትገልጾ ነራ ነዚ ቃል እዚ አበይኩም ትረኽብዎ ኣብ ትንቢት ኢሳያስ 4 ካብ 3 ክሳብ 5 ኣብ ሚልክያስ 3 ምዕራፍ 3 ቁጽሪ 1 ዘሎ ሓደ ሰብ ጥቅስታት ክዛረብ ከለኹ እንድሕር ጽሒፍኩም ጎይታ ይባርኩም ዮርሳን ሓፍተ ጎይታ ይባርኪ ካልአይቲ ሚልክያስ 3:1 እዚ ሓሳብ እዚዩ ኣብዚ ተፈጻምነት ዝረክብ ዘሎ ቅዱሳን ኣሕዋተይ ጽሑፋት ክፍጸሙ እዮም በዓል ዮሐንስ ኣብ ቦታኦም ዘለው ጽሑፍ ክፍጸም ኢየሱስ ክርስቶስ ኣብዚ ቦታ ዘሎ ስለዚ ነቢያት አቀድሞም ቅድሚ 500 ዓመት ቅድሚ 600 ዓመት ዝተተንበይዎ ትንቢት እዩ ኣብዚ ዘመን እዚ ኣብ በዓል ናይ ዮሐንስ ግዜ ዝፍጸም ዘሎ ማለት እዩ ስለዚ ናብቲ ቃል ክንከይድ መዝሙር ትንቢት ኢሳያስ 40 እንታይ ይብል ድምጽ አዋጅ አውጅ መንገድ እግዚአብሔር አባረካ አዳልው ኣብ ምድሪ አጻመኻ ንኣምላኽና ጽርግያ አቕንዑ ሽንጭሮ ዘበለ ልዕል ይበል ኩሉ አኽራን በረኸት ድማ ለጠቕ ይበል ቄናን ይቕናዕ ድንጉር ከአ ሰጥ ዝበለ ስፍራ ይሁን አፍ እግዚአብሔር ተዛሪቢሞ ክብር እግዚአብሔር ክግለጽ ኩሉ ስጋ ከአ ሓቢሩ ክሪኤ ይሉ አሜን እዚ ቃል እዚ ኤግዛክትሊ ፍጸማሎ እግዚአብሔር ሽሙ ይባረክ እዚ ቃል እዚ ኣብ ህይወት ዮሐንስ ዝፍጸም ዘሎ ኣብ ሚልክያስ 3:1 እዚ ኣብ ማርቆስ 1 ካብ ቁጽሪ 2 ክሳብ 4 ዘሎ ጥማር ናይ ትንቢት ኢሳያስ 40 ጥማር ናይ ሚልክያስ 3:1 ሽዑ እንታይ ይብል ኣብ ሚልክያስ 3:1 ድማ እነሆ ኣነ ልኡኸይ ልእኻለኹ ንሱ ቀድመይ መንገዲ ክጸርግ እዩ ቡቡ ኸአ እትደልይዎ ጎይታ ናብ መቅደሱ ክመጽዩ እቲ እትናፍቅዎ ናይ መልአክ ቃል ኪዳን እንሆ ይመጻሎ ይብል እግዚአብሔር ጎይታ ሰራዊት አሜን ኢየሱስ ክርስቶስ ብዙሓት ይናፍቅዎ ነሮም አሜን ደቅዱሳን ብዙሓት ንኢየሱስ ብምጽብባይ ሓሊፎም እዮም ቅዱሳን አሕዋቴ ክሳብ ክንዴ ዕድለኛታት መሲልኩም እቶም ኣብ ግዜ ኢየሱስ ክርስቶስ ዝነበሩን ንሕና ኣብ ዘመን ዘለና ክሳብ ክንዴ ዕድለኛታት መሲልኩም ነዚ ዘመን እዚ ብዙሓት ይናፍቁ ነሮም ነዚ ዘመን እዚ ብዙሓት ይትምነይዎ ነሮም ነዚ ዘመን እዚ ብጣዕሚ በሓረርታዮም ዝጽበይዎ ነሮም ግን ንዕኦም እሳቶም አይረኸብዎም እቲ ትናፍቅዎ ናይ መልአክ ቃል ኪዳን እንሆ ይመጻሉ ይብላሉ ጎይታ ሰራዊት ዝተባህለ እዚ ትንቢት እዚ ተፈጺሙ እግዚአብሔር ሽሙ ይባረክ አሜን ዮሐንስ ተገሊጹ እቲ ዝናፍቅዎ ጎይታ ድማ ኣብ መቅደሶም ተገሊጹ አሜን ኢየሱስ ክርስቶስ ጎይታ ስለዚ ኣብዚ ካብ ቁጽሪ 2 ክሳብ 4 ነንብቦ እንታይ እንድሕሪልኩም ትንቢት ይፍጸማሉ እግዚአብሔር ይባረክ ኣብዚ ማርቆስ ከመሐላለፎ ዝደለዮ ሓደ አገዳስ መልእክት አሎ ንሱ ኸ እዩ ኢየሱስ ወዲ አምላኽ ምዃኑ መሲሕ ምዃኑ አሜን ንሕናውን ከመሐላለፎ ንደሊ በዛ አጋጣሚ ኢየሱስ ክርስቶስ ወዲ አምላኽ ምዃኑን መሲሕ መድህን ዓለም ምዃኑን ኢና ከመሐላለፍ ንደሊ ስለዚ ናይ ዮሐንስ መጥምቕ ከምቲ ተጻሕፈሉ ኮይኑ ምግላጽ አገዳሲ አሜን ዮሐንስ መጥምቕ ክዳን ስለዚ ሰዓነ ይኮነን ናይ ጸጉር ገመል ተዓጢቁ አበረኻ ዝነበረ ቅዱሳን አሕዋተይ ክዳን ተሳይኑ ኣይምሰልኩም ቅዱሳን ወዲ ካህን ወዲ ክቡር ካህን ቅዱሳን ክንርስዖ የብልናን ወዲ ንእግዚአብሔር ዘገልግል አቦይ ዘለዎ ማለት ክዳን ስለዚ ሰዓነ ይኮነን በሆሙ ተገሊጹ ግን ዮሐንስ ከምቲ ትንቢት ተጻሕፈሉ ኮይኑ ክግለጽ ስለዝነበሮ እዩ አሜን ዶ እስኪ ዝተረዶ አሜን ይበል ዮሐንስ መጥምቅ ከምቲ ተጻሕፈሉ ኮይኑ ምግላጽ አገዳሲ ስለዝኾነ እዩ ኢየሱስ ክርስቶስ ጎይታይ ዮሐንስ ነቲ ኣብ ትንቢት ብዛዕባኡ ተጻሕፈ ንኽፍጽም ብትንቢት ተወልደ አገልጋሊ አምላኽ እዩ ስለዚህ ኸአዩ ማርቆስ እንታይ ኢሉ ከምኡ ትብል ቃል አንቢብኩም ኣለኹም
كم أخا يوحنس أبرخ ناتمق نحدقت حتيات زخون تمكت نسحنا سبخا مسئلنا كم أوزبل قال أسمرلا يوحنس قيلو all of the sudden بقى كجلجل سل زدليز تجلت أسبع يكونن بعلامة استولده أكدم قويتا نخيد زمن حالي زمت أجلجالي إخزابير شمي باره آمين نتي كم أوتبل قال كنسمر الله أنت عينت ملئتهم تم حلالف كنرد علونا تخومو تبل قال نتي أقدمو خزاربلو زص أنا حساب زملاختي مارقوس كم او قبلنا خلو كمتي اب تنبيت تصحيف زلو كم او يوحنس نت تنبيت فصيمو يزبلنا زلو ኢየሱስ ክርስቶስ ጌታ አሜን ስለምንታይ እዩ መጥምቅ ዮሐንስ በማይ ዘጥምቅ ዝነበረ እትምጥማ እንታይ እዩ ዘመላኽት ቅዱሳን አሕዋቴ እዚኻ ክንፈልጦ ጽቡቕ እዩ አብሉይ ኪዳን በማይ ምጥማቅ ወይ መህጻብ ሓዲሽ ኪዳን ተአቱ ከም ዘለኻ ዘመላኽት እዩ ቅዱሳን አሕዋቴ አብሉይ ኪዳን በማይ ምጥማቅ ወይ መህጻብ ሓዲሽ ኪዳን ተአቱ ከም ዘለኻ ዘመላኽት እዩ اندحر كيدنا أبزعات 19 قصر 14 إساياس هذا 16 إرميا 34 إسكيل 36 إسران حموشن ترينا كومو عينت حساب نركبنا مالتي እግዚአብሔር ድማ ንሙሴ በሎ እግዚአብሔር በታሳለሴት ማዓልቲ አብ ቅድመ ሁሉ ህዝብና አብ ከረንሲና ሆርዴሞ ናብተ ህዝብ ኪድ ሎምን ጽባህን ቀድሶም ክዳውንቶም ካ ይሕጸቡ ነትሳልሳይ ማዓልቲ ይዳለው ማለት እቲ ምሕጻብ በቃ ናብ ሐዲሽ ኪዳን ንኽትአቱ ምድላው ማለት ይዳለው ካ ማለት እቲ ምሕጻብ ተረዲእኩም አለ ቅዱሳን አሕዋቴ ዮሐንስ ዘጥምቆም ዘሎ ነቲ በሐው መታን ክጥመቁ እዩ نتي بمنفس قدوس كتمقو متاني يوحنس منجد خصرق طراي مسيو እግዚአብሔር ይመስገን አሜን ንኢየሱስ ክርስቶስ መንገድ ተጸርጎሉ ይመጽእ አቢሳስ 1:16 ኮሙ ተሐጸቡ ንጽሑ ነትእከይ ግብርኹም ካብ ቅድመ አይንተ አርሕቆ ምግባር እከይ ሕደጉ እዞም በዓል ናብ ዮሐንስ ክመጹ ኸሎ እንታይ am ዝገብሩ ነይሮም በሐይጣቶም እናተናዘዙ እናተነስሑ ብለና አይኮነ እንዲ ቅዱሳን አሕዋቴ ስቅሎም አይኮኑን ዝጥማኡ ነበሩ አይኮነ እንዲ ቅዱሳን ስለዚህ እቲ ምሕጻብ ወይ ድማ ትምጥማቅ ዘመላኽት ነቲ ዝመጽ ኪዳን ምድላው ነቲ ሐዲሽ ኪዳን ንምድላው ዮሐንስ የዳልዎም ይዘሉ ናብቲ ሐዲሽ ኪዳን ሕዝቅኤል 36 25 ታይብልሲ ጽሩይ ማይ ክነጽገልኩም እየ እሞህ ጸሪኢኹም ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽሬኩም ይብለና አሜን ስለዚህ አብሉይ ኪዳን ካብ ዝኾነ ርኽሰቶም ክነጽሑ በማይ ይሕጸቡ ከም ዝነበሩ በማይ መሕጻብ ናይ ምንጻሕ ምልክት እዩ አብ ዘለዋውያን 15 ሄድኩም ከተንብቦ ትኽእሉ ኢኹም ካል ድማ ስለዚህ ናብ ዮሐንስ እንዳመጹ ክጥመቁ ኸለው ንአምላክ ክስዕብዎ ከም ዝወሰኑ ዘመላኽት ይምበር እትና ዮሐንስ ጥምቀት ካብ ኃጢአቶም ዘንጽሕ አይኮነን እዚያ ክንፈልጣ ይግባአና የቅዱሳን አሕዋቴ አብ ቅድመ እግዚአብሔር ወይ ድሂሩ ዝግለጽ ኢየሱስ ንምቅራብ ጸሪዮም ክጸንሑ ስለዘለዎም መጥምቅ ዮሐንስ ካ የዳልዎም ነይሩ አሜን ነቲ ሐዲሽ ኪዳን ነቲ ብድሕሪኡ ዝግለጽ እግዚአብሔር ይመስገን አነ በማየጥመቁም አለሁ ንሱ ግና እንታይሉ በመንፈስ ቅዱስን በሐውን ከጥመቁም ኢየሱስ ክርስቶስ ጎይታይ ነቲ ዳህራዋይ ጥምቀት ዮሐንስ ዘዳልዎም ነይሩ እግዚአብሔር ሽም ይባረክ አብ ቁጥር 4 ደስ ዘብል ቃል አለ እንታይ ይብልሲ ከምኡኻ ዮሐንስ አበረኻ እናጥመቀ ነህድገት ኃጢአት ዝኸውን ጥምቀት ንስሐ እናሰበኸ ይብል አሜን እዚ ቃል እዚ ደስ አይብልን አንቶይ ኢዮባ ክዛረብ ኮሎ ሰሚዕኹም ወይኹም በግሪክ ኢቫንጀሊዮ እናበለ አብዚ እናሰበኸ ዝብል ቃል በናይ ግሪክ እንታይ ዝብሎ
كيروسو يزبلو مالت إيفانجيليو أيكونن مالت وانجيل أيكونن زسبخ نيرو يوحنس وانجيل أيكونن زسبخ نيرو بناي غريك قانقوا ترجمو هانتاي مالتي بقلتي أبقد ما حفاش مزراب مقواج مالتي تي كيروسو زبل قال انتاي زبل بقلتي أبقد ما حفاش مزراب مقواج مالتي يوحنس ريخمو اندحر كوينكم يقوج نيرو أيكونن دي تنسحو منجست أملاك قريبايا النابل نسحا يسبخ نيرو نيوحنس يقوج نيرو يزارب نيرو بقلت يزارب نيرو يوحنس كم تتحتي لنا النريو ملغتو كأتتنيا قلت ايو هايتاتنيا تات يخوم كتنسحو علىكم كابتئكو منقدخم كتملسو علىكم يملغتو نيرو بخمزي منقدي نيرو نقويتانا يسوس كريستوس منقدي زدالو ولو نيرو سلازي اتي الناس بخ تبل قال وانجيل زي كونه زسبخ نيرو كمتي اب قطر 3 ننببو كأوج مصيو አዋጅ ነጋሪ ድማ ናቱ አዋጅ አይኮነን ዝነገር አውጅ ተባሃሎ ይዙ እውጅ ዮሐንስ ከእውጅ በአምላክ ተሐረ የሰቢው ነትጸጸዋሉ ጻውኤት ከገብሪና ንሪኦ አሜን እቲ አንቶይ ክንብሎ ጸናሕና ኢቫንጀሊዞ ዝብሎቲ አሞንጎ ወንጌል ምንጋርን أمونغو مأواجن زلو قال كترخبو تخليهم مولو ناي ماركوس كفلي مالتي تريليهم ام ماركوس حدا كاب قطر شوعتك ساب شمونتون كومي يزبلو سبخ زبلسي تا كيرسو تبل قال يزتقم امين انتاي ليو يوحنس نسو كاباي زبرت انا دنينه نمفتح سراخا سعنو زيبق ددحره يمص አሎ አነ በማይ አጥመኦኩም አለሁ ንሱግና በመንፈስ ቅዱስ ከጥመኦኩም ይናበለ ሰበኸብለና ኢየሱስን በድሕሪውን ኮሙና ገበረ ከቅጽል ኮሎንሪ ማለት ዮሐንስ ጥምቀት ንንስሐና ሰበኸ መጽዩ ኢየሱስ ካ ነት በጥምቀት ዮሐንስ ዝተጀመረ ቀጽልዎ ግን እምነት ትብልቃል በሙሳኽ ማለት አሜን دحر ما أسرت يوحنس كأيسوس ناب جليلا متى أمو تزمن تفتم منجست أملاك خاك أربة تنسحو بوانجيل أمانو النابلة وانجيل منجستي أملاك سبخ أزيت وانجيل آمين يسوع كريستوس نتي بيوحنس زتجمرنا نين السحاسب كت يسوع كريستوس أمانو النابلة خقص الله خلون ري أماركوس حدا أسرت حمشتا كيركم كتام ببوت خوليهم حواريات اون نسحان امنتن مستمقت ناتوم قند سبكتهم كوينو اب غبر حواريات نريو نمجمرتا سبكت حواريات اب غبر حواريات كلته كاب 30 شعاتن كاب 30 شعاتن نرخبو السخانتاينا بولم سبكونيرم نسحان طمقتن يمسبكونيرم كالا اي سبكت دما اب غبر حواريات سلسته قطر 10 شعاتن امنتن نسحان نابلو يسبكون يرام فيليبوس كسبق كله اب غبره هارا شمونت 10 تخلته امن تطما باولوس نت اسور ك نايت اسر بيت حلافي كسب كله اب غبره هارا 10 31 امن تطما قبلون يرو نتوم ابيت شماغليታት باولوس كصحفلهم كله بنسحنا بأملاك كملسون بقولتها يسوع كأمنون ينقرم نيرو سلامتها يزنقركم زلخو ازي نا يسوع كريستوس وانجيل كميلو كمزقت على كاب يوحنس جميرو يوحنس تنسح تراي زبل نيرو دحر يسوع كريستوس جن امنو زبل قال وسيخو كمزتزقصلو كنا اتم حواريات كا مسو كومو لك يسوع كريستوس كمزغبرو ان اصلو خمزمصينا اب قطر 5 زلنا كسا حجي بزلا حجر يهودا كلهم سب يروسالم نابو يوصو بحاتياتهم ان تناززون ابروبا يوردانوس بو يطمقو نبرو بلنا حجون دغي مخزاربلو زدلي ነገር እንተሎ ነዮሐንስ ጥምቀት ነህድገት ኃጢያት ዝግበር ጥምቀት አይኮነን كتماو كلو انتايام زبلو زلو نت عرقيت اكايداي
ቀቢረ በሐዲሽ ማንነት ምስ አምላክ ህብረት ይገብራለሁ ማለቶም ካብ ኃጢአቶም እናተናዘዙ ይብለና ምንሳህ ማለት መምላስ ማለት እዩ ኩሎም ናብ ዮሐንስ ዝመጹ ኩላቶም እቲ ስብከት ዮሐንስ ተንኪፎም ካብ አምላኾም አዝዮም ሪሕኦም ከም ዝነበሩ ተፈልጥዎም እዮም ዝምለሱ ዘለው ስለምንታይ ናይ ዮሐንስ ጥምቀት ንሕድገት ኃጢአት አይነበረን ዝበልኩ ዮሐንስ ንብሉይ ኪዳንን ንሐዲሽ ኪዳንን ዘራኽብ ናይ መወዳእታ ናይ ብሉይ ኪዳን ነቢ ኣብ ሐዲሽ ኪዳን ስለዝኾነ ዮሐንስ ናይ ብሉይ ኪዳንን ናይ ሐዲሽ ኪዳንን ብሪጅዩ ድልድዩ ትፈልጡ ዲኹም ኣለኹም ዶ ቅዱሳን ኣሕዋቴ ከምዚ ቢንቶ በልዎ ዮሐንስ ን ኦልድ ቴስተመንት ኒው ቴስተመንትን ዘጣመረ እዩ እግዚአብሔር ሽሙ ይባረክ ኣብ እንታሽሙና ዘለና ኣብ ማርቆስ 1 ቁጥር 5 ዘለኹ ጎይታ ይባረኩም ቶም ደንጊኹም ዘኣተኹም ማለት እዩ አሜን ቅዱሳን አሕዋቴ ዮሐንስ ነቲ ኃጢአት ሰብ ይቅረ ክብል ስልጣን ዘለዎ ኢየሱስ መንገድ ክጸርግ ይመጽዩ በዘላ ሀገር ይሁዳ ኩሎም ሰብ ኢየሩሳሌም ናብ ዮሐንስ ዝመጹ ዝነበሩሉ ቀንድ ምክንያት ነቢ ሚልኪያስ ድሕር ምንባዩ ንአስታት 400 ዓመታት ድምጽ እግዚአብሔር አይነበረን ይብለና ዮሐንስ ዩቲ ናይ መጀመርታ ድምጽ ሒዙ ዝተገልጸ ስለዚህ ኩላቶም ዮሐንስ ከም ነቢ እግዚአብሔር ስለተቀበሉዎ ናቡ መጽዮም በኃጢአቶም እናተናዘዙ ይጥመኡ ነይሮም እግዚአብሔር ሽሙ ብሩክ ይሁን አሜን ማርቆስ 1:6 ክዳን ዮሐንስ ከአ ጸጉር ገመል እጣቅ ሕቁ ፈልቅ ነበረ አንበጣ ማዓርን ሰንካልን ይምገብ ነበረ ብለና ስለምንታይ ከምዚ ኮይኑ አንቶይክ ዛረበልኩም ከም ጸናሕኩ አጋጣሚ ይኮነን ከምዚ ተኸዲኑ ወይ ክዳን ስለዘይብሉ ይኮነን ከምዚ አይነት ክዳን ተኸዲኑ ተገሊጹ እቲ በመንፈስ ኤልያስ ተገልጸ ዮሐንስ ዋላ እጣቁን ከም ኤልያስ እዩ አሜን ንሳቶም ድማ ማቅ ተኸድነ ኣብ ሕቁ ፈልቅ ተዓጥቀ ሰብኣይ ይበልዎ እቲ ንጉስ ድማ ንሱ ኤልያስ ቲሳባዊ ይበለ ኣብ ካልኣይ ነገስት 1:8 ተኸድኩም ከተንብቡ ከለኹም ዮሐንስ ሕጂ ተኸዲኑ ወዘሎን ኤልያስ ቅድመ ሕጂ ተኸዲኑ ወዝነበረን ሓደ ዓይነት እግዚአብሔር ሽሙ ይባረክ አሜን እዚ ኣብ ምድረ በዳ ዝነብሩ ሰባት ዝምገቦ ምግቢዩ እቲ አንበጣን ማዓርን ሰንካልን ይምገብ ነበረ ዝብለና ናይ ምድረ በዳ ሰባት ዝምገቡዎ ምግቢዩ ቅዱሳን አሕዋቴ ካብቲ እግዚአብሔር ዝደንገገሎም ሕግ ድማ አንበጣ ንጹህ ቅዱሳን አሕዋቴ አንበጣ ይብላዕዩ ብልዑሉ እግዚአብሔር አንበጣ ይትበልዑን ይኹም እንበር ኤርትራውያን አንበጣ ብልዑ ተባሂሉ ኣብ ዘላውያን 11:22 ካብቶም ትበልዑዎም እዚኣቶም እዮም ፌንጣ በበዓይነቱ አንበጣ በበዓይነቱ ኩብኩብታ በበዓይነቱ ጎደበ በበዓይነቱን ኢሉ ቅዱሳን አሕዋቴ እንበር አንበጣ ብላዕዩ ዮሐንስ ሕጊ አይጣሐሰን ምባል ዝነግረኩም ዘለው ማርቆስ 1 ካብ 7 ክሳብ 8 ንሱ ካባይ ዝብርት አነ ደኒን ንምፍታሕ ስራኽ አስዓኑ ዘይበቅ ደድሕረ ይመጽ አሎ አነ በማይ አጥምቀኩም አለኹ ንሱ ግና በመንፈስ ቅዱስ ከጥምቀኩም እናበለ ሰበኸ ብለና አሜን ዮሐንስ አብዛ ምድሪ ስለምንታይ አሎ አጸቢቁ ዝተረደአ ነቲ ገብሮ ዘለዎ ጠንቂቁ ዝፈልጥ ሰብ ነይሩ ከም ዮሐንስ ይግበረና አሜን ከም ዮሐንስ ይግበረና ጻውዒቱ ነቲ ብድሕሪኡ ዝመጽ ወዲ አምላክ ክገልጽ ከም ዝኾነን እቲ ዝመጽ ድማ ካቡ ከም ዝዓቢ ብትሕትና ክገልጽ ኮለይና ንርኢ ኣብዚ ዮሐንስ ንስለ ምባል አይኮነን ካባይ ዝብርት ኢሉ ገሊጹዎ ዘሎ እዚ ነብይ እዚ ማንነት ናይ ኢየሱስ አጸቢቁ ዝተረደአ ሰብኣይ እዩ አሜን አነ ደኒነን ምፍታሕ ስራኽ አስዓኑ ዘይበቀ ደድሕረ ይመጽ አሎ ክብል ኮሎ እንታይ ይብል ከም ዘሎ ትፈልጡ ደለኹም አነ ባርያ ናቱ ዝብለና ዘሎ አገልጋሊ ወይ ባርያ ጥራይ ሰዓኒ ናይ ጎይቱ ወይ ስራኽ አስዓኑ ዝፈትሕ ዮሐንስ አነ ንስራኽ አስዓኑ ፈትሕ እኳ ብቁ አይኮንኩን ኢሉ በቃ ንርእሱ ሲክሳብ ክንደይ መጽሐፍ ቅዱስ እንታይ ብለናሲ
ኣብ ትሕቲ ጽንዕቲ ኢድ እግዚአብሔር ትሕት በሉሞ ንሱ ኣብ ግዚኡ እንታይ ገብረኩም ይዝብለና ልዕል ከብለኩም ይዝብለና ኣብ ክርስትና ናይ ልዕልና መንገዲ በዛ አጋጣሚ ክነግረኩም ትሕት ምባሊ ዋላ ምሳሌ እንታይ ብለናሲ እንደሕር ተዓዲምካ ኸይድካሲ ብለና ምሽ ተዓዲምካ ትኸይድ ኮለኻሲ ተቀዳዲምካ ኣብቲ ክቡር ቦታ ይትቀመጥ ይብለካ አይብልን ዲ ቅዱሳን አሕዋቴ ምናልባት ካባኻ ዝኸብር ሰብ ካይሕሉሞ ካይትዋረድ ኣብ ክቡር ቦታ ይትቀመጥ ይሉ ማለት ትሕት በል ስልካ ባዕለኻ ፈንጠርጠር አይትበል ኣብዘይ ቦታኻ ካይትርከብ ይዝብለና ትሕት ምስበልካዩ ክብረት ዝመጽእ ኖ እስኻብዚ ግባአካንዩ እስኻብዚ ኮፍ ክትብል አይግባአካን ኢሉ ባዕሉቱ አቦዳስ ወሲዱ ኣብቲ ቦታ ይቀምጠካ ይዝብለና ዘሎ ኣብዝኻ ዮሐንስ በቃ ንስራኻ ሰዓኑኻ ክፈትሕኳ ቦቃ አይኮንኩን ኢሉ ቅዱሳን ባርያዩ ንሰዓን ናይ ጎይቱ ዝፈትሕ ንእግሪ ዝሓጽብ ክብር ንጎይታ ይኹን ዮሐንስካ ካብ ባርያ ንታሕቲ ንነፍሱ ከተሕታ ሆሎ ንሪ እግዚአብሔር ሽም ይባረ ዮሐንስ እኮ ኣብቲ ድምጽ አምላኽ ጠፊኢሉ ኣብ ዝነበረሉ እዋን ዝተገልጸ ሰብኣይ ነይሩ ቅዱሳን አሕዋቴ ከተሐስብዎ ለኩም ክሳብ ክንደይ ዮሐንስ አገዳስ ሰብ ከም ዝኾነ ብዙሕ ክንየተሉ ዝኽእል ነገራት ኣለዎ ግን እቲ ክንየተሉ ዝኽእል ነገር ኣብ ቅድሚ ኢየሱስ ጓሓፍ እዩ ኢየሱስ ልዕሊ ኩሉ እዩ አሜን ኢየሱስ ልዕሊ ኩሉ ምዃኑ ስለዝፈለጠ ዋላው ናብቲ ድምጽ ጠፊኢሉ ኣብ ዝነበረሉ ዘመን ይገለጽ እምበር በቃ ንኢየሱስ ክብል ግን ክብረቱ ብሙሉእ ክድርቢ ኮሎ ንርኢ ማለት እግዚአብሔር ሽሙ ይባረክ ካብዚ አነ ዝማሃሮ ነገር እንተሎ እቲ ንጎይታ ምግልጋሌ ኣብ እድል ምዃኑ ኣብ ቅድሚ ጎይታ ምንም ከም ዘይኮንኩ ፈሊጤ ኣዘ ትሕት ክብል ከም ዘሎኒ ተረድኤ ነዝቃል ዝኸንብብ ኮለኹ ኢየሱስ ኣብ ህይወትና ይዕበይ አሜን ንሱ በሪኹ ይራይ አሜን ቅዱሳን ዮሐንስ ኣብ ወንጌል ዮሐንስ 3:30 ንሱ ልዕል ክብል አነ ኸ ትሕት ክብል ይግባእ ኢሉ بحق تحت بمبالو يسوس بزعبوه مسكر كله كمزيلو كاب أنستي كاب التولدو كاب يوحنس زعبي نبي يلن بمبالو يسوس كميلو ني يوحنس كابيو خلون رئي إغزابير يمسكن آمين سلازي قدوسان قويتا بزعبانا كمسكرنا اندحر دلينا اب قدمي تحت كنبل علونا إذا مالت أب كلمة سبات كنن ملالس كلنا نقويتها نقلتصو سبات يسوسنا أبانا يرعي وامين يسوس كريستوس قويتاي يوحنس أب قطر شمونت انتايلو أنا بماي يتمؤكم الله كمتي دقاقمنا نبلو زلونا نا يوحنس تمكت نمدلايو كريستيان كنكون كلنا نتمق عينة تمكت هايكونن مغنياتهم يوحنس نايمود داتا ناي بولي كدا نبي نيرو أبلوك أساسر شديش تنتهي لوسي بتاعنا أستوي لكم سمعوني كاب قال أملاح وتعيكم كوزنا قركم زلهم انتهي لكم يوحنس كمتي كريستيان كنكون كلنا نتمق وعينة تمكت هيكونن زت أمق نيرو مغنياتهم يوحنس نيمود داتا نيبولي كيدا نبي نيرو بهامي كومويل كان دحري لكمني أبلوك أساسر شديش خيركم كتابو بخور لهم تايبلسي حق النبياتن كسع يوحنس نبورو بلنا كاب شعن نجو منجست أملاك تبسر الله كلهم دما يدافعوا يبلنا اغزابير مسكن يوحنس نيمس سغاغري سباخي نيرو امبر نيوانجيل سباخي اي نبرن كمتي ابتنبيت إسياسن ابتنبيت ملكياسن تتقيسو زولو يوحنس نتي بلوين حديشن كيدان زلاغب ايو اغزابير شم يبارك مارقوس حدا شمونته نسو غنا بمنفس قدوس كتمقكميو እናበለ ሰበኸ ብለና بزعبا ጥምቀት ርእሱ ዝኸአለ ትምህርትሎ ኣብዚ ዮሐንስ ዝዛረበሉ ዘሎ ጥምቀት ከምዚዩ ክትብል ክኸብድ ይኽእል ይኸውን ከምቲ ኣብ ቀዳማይ ቆሮንቶስ 12:13 ተጻሒፉ ዘሎ ምስ ኣመና ንጥምቆ ጥምቀት ኢለ ይኣምን ምክንያቱ መጀመርታ ኣብ ህይወትና ዝፍጸም ዝኸውን ንሱ ብምዃኑ ኣብ ቀዳማይ ቆሮንቶስ 12:13 ታይብል አይሁድ ወይ ጽርአውያን አሮት ወይ ጨዋታት እንተኾይና
نحنا كلاتنا حدا سغا مانت خنكونسي بحدا منفس تطمقنا ينامو حدا منفس ستنا يبلنا እግዚአብሔር ይመስገን አሜን هذا سمس آمنز طمقو طمقت مالتي اتي بمنفس قدوس مملا كمتي اب ግብረ ሐዋርያት ክልተ ተፈጸመ ፍጻሜ አቦቶ ሆሎ مالتي كمتي ابرومي 6 ካብ 3 ካብ 4 ወይስ በክርስቶስ ኢየሱስ ተጠመቅና ዘበልና ኩላትና በሞቱ ከምተጠመቅና ዶ አይትፈልጡን ይኹም ይብለና አብ ኤፌሶን 4:5 ካንተ ይብል ሓደ ጎይታ ሓንቲ እምነት ሓንቲ ጥምቀት ይብለና አብ ቆሎሴ 2:12 بتمقتون مسؤ تقبركم بجبري اتي كموت زتنسأو أملاخ دما مسؤ تنسأخم يبلنا እግዚአብሔር ይመስገን ማርቆስ 1:9 بتي أنا اتي كونه يسوس كاب نازريت ناب غليلا مص بيوحنس كا اب يوردانوس تطمق ابلنا كونه زبل قال كنرئي كولن انتاي زنغرنا زتفصمه زخونه ነገር ከም ዘሎ ዝህብረና እቲ ዝኮነ አንታዩ ኢየሱስ ካብቲ ዘዓበየላ ናዝሬት ናብ ገሊላ በዮሐንስ መጥመቅ ክጥመቅ መጽዩ ተጠሚቁኻ ብዙሓት ኢየሱስ ብምጥማኡ ሕቶ ይኾኖም ቅዱሳን ሕዋተይ ምክንያቱም ናይ ዮሐንስ ጥምቀት ናይ ንስሐ ጥምቀት ብምንባሩ ማለት እዩ ኢየሱስ ናብ ዮሐንስ መጽዩ ተጠመቀ ኃጢአተኛ ስለዝኾነ አይኮነን ኢየሱስ ንኻልኦት አብነት መታን ክኸውን ደልዩ አመንት ክገብርዎ ዘለዎም ነገር ብምዃኑ ከመላእክት ብምድላዩን ኣብቲ ግዜቲ ድማ ክገብሮ ዝግብኦ ነገር ስለዝነበረ ይገሮ ካሊና ዮሐንስ አገልግሎት ትክክል አገልግሎት ከም ዝኾነ كفلت يتطمقو بتوساخي نموتون تنسايون زملاخ ስለዝኾነ ኢየሱስ ተጠሚቁ እንበር ሓጠ ስለዝኾነ አይኮነን ተጠሚቁ ኢየሱስ በዘይ ኃጢአት ከም ዝነበረ መጽሐፍ ቅዱስ በሙሉ ይነግረና እዩ አብዘዝ ዝስዕባ ምዕራፋት ኢየሱስ በዘይ ኃጢአት ምዃኑ ይቅሬታ ዘይድልዮ ምዃኑ ይነግሩና አብ ቀዳማይ አብ ካላይ ቆሮንጦስ ምዕራፍ 5 ካብ ቁጥር 20 ክሳብ 21 እንታይ ብለና ስለዚህ ንሕና ኣብ ክንድ ክርስቶስ ልኡኻቲናሞ አምላኽ በአና ገይሩ ይምዕዳሎ ንሕና ብኡ ጽድቅ አምላኽ ምእንቲ ክንከውን ነቲ ኃጢአት ዘይፈለጠ ኢየሱስ ብዛዕባ ኢየሱስ ይዛረብ ዘሎ ነቲ ኃጢአት ዘይፈለጠ ኣብ ክንዳና ኃጢአት ገበሮ ምስ አምላኽ ተዓረቁ እናበልና ኣብ ክንድ ክርስቶስ ኮይና ንልምነኩም አልና أنا حجز نقرأكم زلهم يسوع كريستوس ኃጢአተኛ ስለዝኾነ አይኮነን አብ ምስ ናቢ ዮሐንስ መጽይ ተጠሚቁ ኃጢአተኛ ዘይምዃኑ ዝነግሩና ናይ መጽሐፍ ቅዱስ ጥቅስታት ይዝነግረኩም ዘለኹ ዕብራውያን 4:15 እንታይ ብለና ደጊም በዘይ ኃጢአት ብሁሉ ከምዝ ኸማናት ተፈተነ ይምበር ብድኻምና ክድንግጸልና ዘይክሊቀ ካህናት ይብልናን ኢየሱስ ወደ አምላክ ካብ ዝህልወና ምእማንና ነጽን አሜን ኢየሱስ ክርስቶስ ጎይታይ በእምነት አለሁም ይለይ አሜን ዕብራውያን 7:6 ከምዝ ዘመሰለ ክፍአትን ርክሰትን ዘይብሉ ካብ ሓጥ ተፈለየ ካብ ሰማያት ከዓለል ዝበለ ቅዱስ ሊቀ ካህን አድለየና ብለና ኣብ ቀዳማይ ጴጥሮስ 2:22 ድማ እንታይ ብለና ንሱ ኃጢአት ዘይገበረ ተንኮሉን ኣብ አፉ ዘይተረኽበ ኢሉ ብዛዕባ ኢየሱስ ክርስቶስ በዘይ ኃጢአት ምዃኑ ይምስክረና ቀዳማይ ዮሐንስ 3:5 ወሲኹ ኸሙ ነግረና ንሱ ንኃጢአት ከርሕቕ ኢሉ ከም ተገልጸ ትፈልጡ ይኹም ኣብኡን ኃጢአት የልቦን ይብለና አሜን ኢየሱስ ክርስቶስ ጎይታ ኢየሱስና በዘይ ኃጢአት እግዚአብሔር ይመስገን ክብርን ጎይታ ይሁን ኦኬ ምዕራፍ 1 ቁጥር 10 ከማይ ምስወፀ ቡኡ ሰማይ ክኽፈታ መንፈስ ድማ ከም ረግቢት ኮርድ ኮሎ ረአየ ካብ ሰማይ ካ በአሐዝ ሰመርኩ ፍቱ ወደይ ንስኻ ኢኻ ዝብል ድምጽ ይመጽ አሜን ኣብዛ ሓደ አገዳሲ ነገር ኢና ንርኢ አብ ወልድ መንፈስ ቅዱስ ተገልጸሉ ሕሞት አሜን አብ ወልድ መንፈስ ቅዱስ ንደቅ ሰባት ከድሕኑ ዝሰመሩሉ ንወልድ ድማ ነቲ ኢዮ ከዓይ የማነቲ ኢዶም ክህቦ ኸለው ንርኢ እግዚአብሔር ይመስገን አሜን
እዚ ካብ ሰማይ ዝመጸ ድምጺ አቦ ከመይ ዝበለ ምዃኑ ክርዳአና እንተደሊና መዝሙር 29 ብሙሉእ ኸይና ከነንብቦ ይግባአና ብዛዕባ ድምጺ ካብ ሰማይ መጸ ይብለና አይኮነ እንዴ እቲ ናይ እግዚአብሔር ድምጺ ከመይ ከም ዝመስል ድሕር ደልየኹም ቅዱሳን አሕዋተይ ከድኩም ኣብ መዝሙር 29 ድምጺ እንታይ ከም ዝገብር ተንብቦ ትኽእሉ ኢኹም ናይዚ መዝሙር አርእስቲ እንታዩ ነቲ ጎይታ ማዕበል ዘቀረበ ውዳሴ ብለና መዝሙር 29 بزجر ما قال لتأي داويت بزعبة دمت إخزابير تحفلنا كلهم ببالكم ويتعباركم عتم ولد برتوعات نخزابير حابو نخزابير كبرن حيلن حابو إخزابير تنسمو زقبو خبر حابو نخزابير بجيت قدس الناس قدلو دمت إخزابير أبلع لماياتي أملاك كبر ينقودا قدالو إخزابير أبلع لبزوح ماياتي دمت إخزابير بسلطان يبلنا دمت إخزابير بجرما إيو آمين دمت إخزابير بسلطان دمت إخزابير بجرما إيو دمت إخزابير نتسحدتات يسابرو إخزابير نتسحد ليبانوس يسابرو نليبانوس نسريونن كم بيتي كم تعوى قوباي يعندروم دمت إخزابير نحال تا حاوي يسنتقو دمت إخزابير نمدربدا ينقطقطو إخزابير نمدربدا قادس ينقطقطيو دمت إخزابير نعرابات يولدن ندور يرغفو اما قدسون كل خبري بلالو إخزابير أبلعلي ما يعيه تقمته ار إخزابير سن زلالم نغيسو امتيو إخزابير نهزبو حيلي حبو إخزابير نهزبو بسلام يباركو بلنا إخزابير يمسكن مزمور 29 كاب قصر 11 امبارتي كاب سماي باها زسمركو فتو ودي نسخايا زبل دمصي زمصه كمزي ابلعلي كنطقسو صنحنا حيلي حيزو تغليص إخزابير يمسكن سقيلو دمصي يكونن مصي إخزابير شمو بروخ يكون مزمور ابسقيل 43 كلتن ابرائي 15 دمص إخزابير كم بزح مايات كم زخونه يገልጸልና አሜን እትግርማ ዘለዎ ድምጺ እትዘፍርህ ድምጺ ይም በአር ኢየሱስ መጽኢሉ እንታይ በል ሕዝቅኤል 43 ክልተን እነሆ ክብረ አምላክ ለእስራኤል ከምብራ አቢሉ መጸ ድምጹ ድማ ከም ሕማም ብርቱዕ ማያት ነበረ ምድሩን በኽብሩ በረሃት ብለና አጋር አብ ሃጎዳ ከም ዝረሰነ ዘንጸባረ አስራዝ ሊባኖስ ይመስላ ድምጹን ከም داهاي بزح مايات يلو إخزابير يمسكن إذا دمت أزيم صالنا آمين إذا دمت أزيم صالنا ماركوس هذا كاب كسر 10 تخلتك كساب 10 نيمو داتا فرسنايا منفسكا بوبو نبرخا أوصو أبتي برخا دما سيطان النافتنو 4 معالتي تصنها مس عراويت كأنا بره ملائكتون أقلقلوا بلنا أبزي very important نجار كزاربي أبزي أقداس نتبخ الزاربي مخناتهم إذن خرستنانا أقداس خوينو رخيبيو بزوح جزي أبزي عدفية قدسانا حواتي أبزي حد أقداس نتبي تزاربي كحلف دلي الله كم ساعات خرستوس بمنفس ممرح مالت انتاي مالت مخانو أتسبقنا هنردو أي قبعاناي سلامن تاين دحر دايلنا مبزحتنا جنا أبزل ممد أعطونا نزلنا هيوتنا مولو بمولو بمنفس قدوس التمرح كتكون علوا انت زي كوينو جن حساب إخزابير كم زقبا كنقلقل عين خلينا زسماما عميني بل حكي زين إذا حكي قدوسان حواتي سلازي لومي بزعقات أمي بزعبا بمنفس عملا زمرة هيوت إلى قدمي زهونة قدمي حد عمت زداله صحف نيرو قدوسان حواتي بمنفس قدوس زمرة هيوت بزبل عرستي زداله صحف نيرو نوعو لوم بزا قط عم زخنغركم يفتو دلوات ديهم قدوسان حواتي بمنفس زمرة هيوت كلوكم تدليدهم يسوع كريستوس بمنفس تمريح نابي كيدو يزبلنا يسوع كريستوس بمنفس قدوس تمريح نابي كيدو يزبلنا قدوسان حواتي اره ملسو منفس قدوس نابي مريحو اره حدا تمهارا يدلي الله زيد كمني
Thank you dearly haftay. Thank you Amina. መንፈስ ቅዱስ ኢየሱስ ክርስቶስ ናበረኻይ ወሲድዎ ስለዚህ መንፈስ ቅዱስ ናምቾት ቦታይ መርሐካኒ ቅዱሳን በመንፈስ ዝምራሕ ህይወት ቅዱሳን ሓደ ሚስጥር ክነግረኩም በመንፈስ ቅዱስ ዝምራሕ ህይወት በመንፈስ ይምራሕ ዝብል ክርስቲያን ግዴታዩ ውዴታ ዝባሃል ነገር የለን ፈቲኻ እትገብሮ ይኮነን ናይ መንፈስ ቅዱስ በመንፈስ ቅዱስ ክትምራሕ ቆለኻ ኩሉ ግዴታዩ ማለት መንፈስ ናብ ዝመረሓካ ይሓኽትከይድ ዘለካ ናብ በረኻሲ ብምርጫኻ ትኸዶ ይኮነን ኣይኮነን ዲ ቅዱሳን ኣሕዋተይ ናብ በረኻ ማንም ሰብ መሪጹ ዝኸይድ ሰብ የለን ንሰማማዕ ዲና መኒ በረኻ መሪጹ ዝኸይድ بمنفس كمرح دلي ختبل كلها ناب مدربدا ختمرح كم تخيل كتفلت علوكا كتفلتي علوكي بزقات عمزي إذا نجار ندحر زي تردينا نزل نجار زي دلوات ندحر زي كونا نحسب إجابير كنقل قلو عين خلنا مسحف قدوس أبرومي شمونت كاب أسرت 4 ساعة أسرت حمش تنتابلسي نسخات كومسي نتبقوا غيرنا أبا إلنا نتسوى على منفس ولدنا تيهم تقبلكم أمبر منفس بارنت كم بحدش نفرحات هاي تقبلكم من سلازيتهم بمنفس أملاح زمر زبالو نساتهم انتا يميلو ولود أملاح إيوم آمين اسكي ولود أملاح زهونكم حدا تحافوا لي ولود أملاح مهانكم رقص أينياتات زهونكم حدا تحافوا لي أزيهم وحداتهم ولود أملاح مهانكم رقص أينياتات زهونكم أوكي نعهم أدريس كجبري قويتاي باركم أزي سلازي إتهم بمنفس أملاح زمرحو زبالو نساتهم ولد أملاح إيوم إلو انتهي مالتي إتهم بمنفس أملاح زمرحو زبالو خبل كله إذا مالت باتي أوشت حدير زولو منفس أملاح زمرحو مالتي إذا مالت بناي جزع فقادهم زي ملالسو مالتي ولد أملاح تخوينا بمنفس أملاح كن مرح يقبقنا زتقبلنا منفس كمان ناول دنت منفس آمين بزي إجابير منفس كن مرح نخلينا مالتي أيكون عندك قدسان أحواتي أبزي أحد تسمر لا زدلي أنا قرات له سلازيلو إتهم بمنفس أملاح زمرحو زبلولو إتي بمنفس أملاح زمرحو زبلو زبل بمنفس أملاح زمرحو سبات علو مالتي بخال من قد زمرحو علو مالتي أيكون عندك قدسان أحواتي إذا كون يمثل عليه نجاري نه ولود أملاح زخونن ولود أملاح زي كونن زفل عليه لو نتبي زي قدسان أحواتي بزي إجابير منفس كن مرح نخلنا مالتي سلامنتاي أبزنن ببو معرف تنبيبنا قلت بزخونه نجاري أقميت النازله ب يبلنا له تا ب تبلقال أنبيبكم مالهم بزبلقال مملاختي إيو آمين نسوت راح زي كونس مفليك قال يتا بتبلقال اتا حانت قال ديفرنس تمص يا اغزابير يمسكن آمين دو بزبلقال مملاخت قالي نسوت راح زي كونس مفليك قالي سلازي هايو مصحف قدوس كم زبله سلازي توم بمنفس املاح زمرحو زبلو نساتهم ولد املاح آمين ኢየሱስ ክርስቶስ ውሉድ ስለዘኾነ ኢየሱስ ባዕሉ በመንፈስ አምላኽ ይዝምራሕ ነይሩ ቅዱሳን ኢየሱስ ክርስቶስ ኣብ ህይወት ዘመኑ በመንፈስ ቅዱስ ክምራሕ ካብ አድለዮ አነንሳትኩምን ክንዴናይ ዘይድለና ቅዱሳን አሕዋተይ ክንዴናይ በመንፈስ አምላኽ ክንምራሕ ዘይድለና ስለምንታይ ኣብ ህይወትና ዕውታት ዘይኮና ኢልና እንደሕራቲና በመንፈስ አምላኽ ስለዘይንምራሕ ፊኒሽ ኢየሱስ ጀሚሩ ሳብ ዝውድ በመንፈስ አምላኽ ይዝምራሕ ዝነበረ ኢየሱስ ናብ ዝኪድ ክባሃል ኮሎ ይኸይድ እዚ ግበር ክባሃል ኮሎ ይገብር ንኢየሱስ በመንፈስ ቅዱስ ካብ ዝደለ ካብ ዘድልዮ ንዓና ክሳዕ ክንደይ ኣብዚሑ ዘይድልየና ቅዱሳን
ስለዚህ ኣብ መጽሐፍ ቅዱስ ከምዚ ሕጂ ህዝና ጸናሕና ከምዚ ክነብቦ ጸናሕና ኣብ ሉቃስ ኣብ ማርቆስ ከሙን ኣብ ሉቃስ ውን ኣሎ ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ ብመንፈስ ከአይብለና ብምንታይ ቅዱሳን ሕዋተይ ብምንታይ ብመንፈስ ከአና በረኻ ተመርሐ በሸይጣን አይብለናን በሱጉ ይብለናኒ በሰብ አይብለናኒ በመንፈስ ከአና በረኻ ተመርሐ ብምንታይና ንምራح ዘለና በዘመን እዚ من يزمرحنا زلو منفس قدوس يزمرحنا زلو سبات ديم زمرحنا زلو بسمعتنا إننا نمرح زلنا بمنتا إنا نمرح زلنا إزي أجد داس نتبس لزخوني نيدك أسعتنا سوي إنا نزارب زلنا يسوع كريستوس قويتاي سلزي جنزبكم تجوركم موت تقوميهم قدوسان حواتي يسوع منفس قدوس ملئ ومستمل سنتايب لنا بمنفس كأنا برخة تمرحب لنا بمنفس تزيت مريحنا زي أتصبيكم سمعني بمنفس انت زيت مريحنا ما نمسى بفقادنا برخة خيد زمرت إلن مس عراويت كحدر زمرت إلن يسوع قل كم تقال أملاح زنقرنا بمنفسنا برخة تمرحب لنا يسوع قدمنا برخة تمرحب مبالو مسحاف انتايب لنا يسوع منفس قدوس ملئو كاب يوردانوس تملسب لنا نفسه كف كريستيان كم تيورسان حفتي تبلوت أنهد نفسه كف كريستيان منفس قدوس كملا يجبوي أنت زي كوينو جن نتز مصوفتنا كحلفو أي كلني يسوع صلى منفس زملأو نت أب قدمي إذن برفتناتات كحلفو خيلو كبرنا أملاخ يخون آمين آمين ده أردسان حواتي يسوع زتملأ منفس انتي عينت منفس مخانو تفلتو ديهم قدسان ازي يسوع كريستوس زتملأ منفس ننفس وكفنا يرلينا قدسان حواتي مصحف قدس اب تنبيت إساياس معراف 11 قصر 2 كلهاتكم صحيفكم حازوو كزارب كله انتي بلنا أبلع دما يبلنا أبلع من يزبلنا زلوا أبلع يسوع أبلع يسوع دما منفس إخبار يبلنا قدامي كلا أي منفس طبب ثالث هاي عصرت حدا دير لي لابد حفتي معرف عصرت حدا قصر خلته أبلع يسوع دما منفس إخبار منفس طببن منفس عمرون منفس مخرن منفس حيلن منفس فلتات إخبارن منفس فرحاتون كعرفي إذ منفس زي لومير كبنامي آمين دو شوعات زتفلالي منفس قدوس manifestation in أبي يسوع كريستوس نري منفس إخبار بلنا منفس طبب منفس عمرو منفس مخري منفس حيلي منفس فلتات إخبار منفس فرحاتون يابلع لي يسوع عارف وزنبره مصحف قدوس يسوع منفس مليء قبلنا خلو نزي ابلع علي تزرزيرن زلوا منفس مالتي إخبار يمسكن ابستفلالي اوان دما نايزي ابلع لي حديرو زلو منفس وصيت نرينا نحن اول نزنا إخبار منفس ابلع لينا كورد يغباي كنصليون يغبانا إخبار يمسكن مصحف قدوس كزارب كله خمزيبل انبعر نسخاتكم اكوا كفؤات كنسهم ندقخم صبق هي محاب كافلتكم اتي اب سماي زلو ابهم قدا نزل منو انت ايلو اب لوقاس 11:13 ابزيحو منفس قدوس زيهبهم امين غويتا ابزيحو منفسو يحبنا امين مغنياتهم بزي منفس حنت هنقبر اي نخلنا بزي منفس قدوس حنت خنسلط ايكونن اي نخلننا مغنياتهم تايب المصحف قدوس اي بحيلن اي بخلتن انت ايدا بمنفسي يبل اغزابير يبل سلازي انت ايلو نسحاتكم كفؤات كنسهم بان تلمينهم بان تبو شكر تلمينهم شكر زلمنهم تبو يلو ناي سماي عبونا غنزبنا انت ابزيحو منفسو يبنا اغزابير يمسكن ابزيحو هلاونتو يبنا اغزابير شمو يبارك سلامنتا يسوع ابز تقسي ابزيح منفس قدوس زيهبوم زبله قدمي بزعبا ناي سماي ابو مزرابو بزعبا مدراوي ابوتاتي تزاريبو ناي مدراوي ابوتات كفؤات كنسوم ندقوم غنا صبق هي مهاب فلطيوم كام ناي مدراويان ابوتات نلعل غنا ناي سماي ابونا نزلمنو نت زدليوم نغير يهبوم امين احواتي نعين نعهدكم زدلينا منفس قدوس طراي
ስለዚህ ኸ ኢየሱስ ኣብዚሑ መንፈስ ቅዱስ ዘይህቦም ዝበለ ኢየሱስ ኣብ ካል ናይ መጽሐፍ ቅዱስ ክፍሊ ዝዛረብ ከለኹም ዚሉ ግናኸ ኣነ እንተኸድኩ ዝሕሸኩም ሓቀ ነግረኩም ኣለኹ ኣነ እንተ ዘይኸድኩ እቲ መጸናንዕና ባኻትኩም ኣይመጽእን እዩ እሞ እንተኸድኩ ግና ንዕኡ ሰደልኩም ኢሉ ኣብ ዮሐንስ 16:7 ስለምንታይ ኢየሱስ ከምዚ ኢሉ ዝተዛረበ ምኽንያቱም በዘይ መንፈስ ቅዱስ ሓንቲ ክንገብር ስለዘይንኽእል እዩ ኢየሱስ ኣብ ምድሪ ክሳብ ዘሎ ኢየሱስ እዩ ዝዓይ ኢየሱስ ተኸይዱ ግና ንሕና ምስ መንፈስ ቅዱስ ኮይና ኢና ንዓይ ኣሜን ናይ እግዚአብሔር ነገር ከኣብ መንፈስ ቅዱስ እዩ ዝስራሕ ስለዚህ መንፈስ ቅዱስ ንዓና ኣዝዩ ኣገዳሲ እዩ ስለዚህ ኢየሱስ ክርስቶስ ኣነ ኸይዳለኒ ንስኻትኩም በኃይለ ኽትዓዩ እንድሕር ኮይንኩም እትናተይ ነገር ኣባኹም ክግለጽ እንድሕር ደልየኹም መንፈስ ቅዱስ ክመጽእ ኣለዎ ኢሉ እግዚአብሔር ይመስገን መንፈስ ቅዱስ ክዛረብ ከሎ ከምዚ ይብል መጽሐፍ ቅዱስ ክዛረብ ከሎ እንታይ ኢሉ ሽዑ ንሱ መለሰ እዚ እቲ ንዘሩባቤል ዝኸውን ቃል እግዚአብሔር እዩ ብመንፈሰይ እምበር ብኽእለትን በኃይልን ኣይኮነን ይብል እግዚአብሔር ጎይታ ሰራዊት እቲ ኣቢ ከረን መኒኻ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ጸጋ ንዑ ተባህለ ክጭድር ከሎ ነቲ እምኒ ርእሲ ኸውጾየ ኢሉ ነገረኒ ይብለና ትንቢት ዘካርያስ 4:6-7 ማለት ነው ናይ እግዚአብሔር ነገር ቅዱሳን ብናይ እግዚአብሔር መንፈስ ይዝስራሕ ስለዚህ ኸይ መንፈስ አምላኽ ዘድሌና በመንፈስ አምላኽ ዝምራ ህይወት ክህልወና ዝግባ መጽሐፍ ቅዱስ ክዛረብ ከሎ ኣብ ዮሐንስ 16:13 እንታይ ብለና እቲ መንፈስ ሐቅ ምስ መጸግና ንሱ ዝሰምዖ ዘበለ ይዛረብ እንበር ካብ ርእሱ ኣይዛረብን እሞ ንሱ ነቲ ዝመጽ ኸፍልጠኩም ናብ ኩሉ ሐቅውን ክመራሐኩም ኢሉ መንፈስ ቅዱስ መራሒና አሜን መንፈስ ቅዱስ መራሒና ክንምራሕ ዝግባአና በስሚዕትና ዘይኮነስ ብናይ እግዚአብሔር መንፈስ እዩ ክንሰምዖ ዝግባአና ንናይ እግዚአብሔር መንፈስ እዩ ንዕኡ ክንሰምዖ ኾልና ጥራይ ንሐሳብ እግዚአብሔር ክንረኽቦን ክንገብሮን እንኽእል ኣብ ግብረ ሐዋርያት ከድና እንተሪኢና ብ8:29 አንቶ ይጣይሰ ሓሊፈ ነረ ብዛዕባ ፊልጶስ ክንዛረብ ከለና ማለት እዩ መንፈስ ካን ፊልጶስ ሕለፍ ናብ ሰረገላ ቀረበሎ ፊልጶስ በመንፈስ ዘይምራሕ እንተ ዘይከውን ነሩ ነቲ ኢትዮጵያዊ ስሉብ ምድሓን መኾነሉ ዶ ቅዱሳኔ ኢየሱስ ከኣ በሰማርያ እንተ ዘይሐልፍ ሰማርያ ምድሓን መኾነላ ዶ ቅዱሳን ወይድማ ኢየሱስ ናብ ሃገረ ጌርጌሶን ተዘይመጽ እቲ ሌጊዮን ሓዲርዎ ዝነበረ ሰብኣይ ምንጋፍ መኾነሉ ዶ ቅዱሳን ኢየሱስ ኮነ ደቀ መዛሙርት ኢየሱስ በመንፈስ አምላኽ ይምርሑ ስለዝነበሩ እቲ ሱፐርናቹራል ዝኾነ ነገር ይገብሩ ነይሮም ቅዱሳን ነህናሃ ከም ናይ ኢየሱስ ደቀ መዛሙርቱን ወይድማ ከም ናይ ሐዋርያ ጳውሎስ ህይወት ክህልወና እንድሕር ደሊና እቲ አንኮ አማራጺ በመንፈስ ቅዱስ ክንምራሕ አሜን በዚህ መንፈስ አምላኽ ምንም ክንገብር አይነኸልና ስለዚህ ኸአዩ ኢየሱስ ንደቀ መዛሙርቱ ኃይል ኸይተቀበልኩም ካብ ኢየሩሳሌም ካይትወጹ ዝበሎ ተዝክሩ ወዲኹም ኢየሱስ እግዚአብሔር ማን ኢየሱስ ክርስቶስ ንጳውሎስ ንጴጥሮስ ሕጅ ክትስዕበኒ ኣይትኽእልኒ ኻ ደሓር ግን ክትስዕበኒ ኻይልዎ ምርዳዕ ቢዎ ነይሩ ታኾይነ ዘይስዕበካ ይኽእል እምበር ኣይትኽእልኒ ኻ ክብሎ ከሎ ኢየሱስ እቲ ሁሉ ዝፈልጥ ኢየሱስ ክርስቶስ ኣይትኽእልኒ ኻ ሕጅ እናበሎስ ይኽእል ኢሉ ከምዘይ ኻኣለኻ በቃ ሪኡ ማለት እዩ ኢየሱስ ክርስቶስ ታይልዎ ሕጅ ትኽእልኒ ኻ ደሓር ግን ክትስዕበኒ ኻይልዎ ምክንያቱም መንፈስ ቅዱስ የድልየና እዩ አሜን ክሳብ መወዳእታ ኢየሱስ ክንስዕቦ እንድሕር ደሊና መንፈስ አምላኽ የድልየና እዩ ሐሳብ እግዚአብሔር ክነገልግል እንድሕር ደሊና መንፈስ እግዚአብሔር የድልየና እዩ መንፈስ ቅዱስ ናባኻትኩም ምስ ወረደ ግና ኃይሊ ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም በሎ ይብለና ግብረ ሐዋርያት 1:8 ማለት እዩ ሐዋርያት ክሰብኩን ተአምራት በኦም ክኸውን ጀመረ እቲ ናይ እግዚአብሔር ኃይሊ ማለት መንፈስ ቅዱስ ኣብ ልዕሊኦም ምስ ወረደ ስለዚህ ጸሎትና ካብዛ ሰዓት ጀሚሩ ክኸውን ዝግባእ ነቲ መንፈሱ ከይሰፈረ ንህዝቢ አምላኽ ኣብዚሕ መንፈሱ ክበና ይሞ ምጽላ ይኹን መንፈስ አምላኽ ክንቀበል ኣብዚሕና ንጸልይ አሜን ሕጃብ ሉቃስ 11 ዘሎ ጥቕሲ አጸቢቁ ይርዳአና ከመይሲ ኩሉ እግዚአብሔር ናይ እግዚአብሔር ነገር ዝስራሕ ብናይ እግዚአብሔር መንፈስ ስለዝኾነ ማለት እዩ
أحواتي كمت أبلع على استقصكو يسوس منفس زمرحو نام مدربداي انتي خبل دلي مسلكم بمنفس قدوس كن مرح كولنا منفس قدوس نابز دلي سفرايز وسدنا امين امين دا قدوسن امين يسدنا منفس قدوس نابز دلي ስለዚህ መንፈስ ቅዱስ ከመረሐና ሆሎ እሱስ ወስደና ቦታታት ከጥዕሙና ከይጥዕሙና ይሆልየም ግና ይጣመና ክንእዘዝ ይግባአናይ ስለምንታይ እትና እግዚአብሔር በረከት አምእዛዝ ስለዝሆነ በመንፈስ ክንመራህ ኮለና ካብዙሕ ነገር ነህለውና ንሱ ጥራይ ዘይኮነስ ንሕና አብዛ ምድር ዘለና ከም ክርስቶስ ሐሳብ እግዚአብሔር አገልግልና ህንከይድ ስለዝሆነ ማለት ስለዚህ ንሕና ባሮት አምላክ መንፈስ አምላክ ጽንክ ንብል ይግባአናይ እንደ ሕር ዘሰማዕና ህይወትና ኪሳራ ዝመልኦ ይዝሆን አብ ግብራ ሐዋርያት 10:6 እንታይ በልሲ አብ እስያ ንጥቃል ካይነግሩ መንፈስ ቅዱስ ምስከልከሎም በሃገር ፍርጊያን ገላትያ ሓለፉ ብለና መንፈስ ቅዱስ ሪኢኹም ኣለሁም ናብ ትኽትከዶ ዘይግባአካ ከም ዘይ ትኸይድ ይዝገብረካ ክትከዶ ዝግባአካ ክትከይድ ይገብረካ አሜን በመንፈስ ክንምራሕ ኮልና ካብ ብዙሕ ነገር ኢና ንሕሎ እግዚአብሔር ይመስገን ናሐሳቤ ከተቃለለልኩም እቶም በመንፈስ አምላክ ዝምርሑ ክብል ኮሎ እዚ ማለት እዩ ካብ እግዚአብሔር ወይ ካብ መንፈስ አምላክ መምርሕ ዝቕበሉ ማለት እዩ ከምቲ መንፈስ አምላክ ዝበሎም ዝገብሩ ማለት እዩ አሜን ነዘን ክልተ ነጥብታት ንግበርቅ እንድሕር ቅዱሳን አሕዋቴ ነዘን ክልተ ነጥብታት ንገብር እንድሕር ኮይና ንሕና ውሉድ አምላኽና ከምቲ ኢየሱስ ክርስቶስ አብ ዮሐንስ ወንጌል 16:13 ዝበሎ እቲ መንፈስ ሐቅ ምስ መጸግና ንሱ ዝሰምዖ ዘበለ ይዛረብ እንበር ካብ ርሱ አይዛረብን ንሱ ነቲ ዝመጽ ኸፍልጠኩም ናብ ኩሉ ሐቅን ክመራሐኩም ይልና ነቲ መንፈስ ሐቅ ዝዛረበና ክንሰምዖ ነቲ ሰማዕና ቃል ድማን ክንዕዘዞ ይግባአናይ ከመይሲ ኢየሱስ ገና ብዙሕ ክነግረና በአና ገይሩ ክሰርሑ ዝደልዮ ነገር ስለዘሎ ማለት እዩ ንመንፈስ ሐቅ ክንሰምዖ ኾለና ጥራይና ብዛዕባ ዝመጽእን ክንገብሮ ዝግባአና ነገራት ክንፈልጥ ንኽእል ጴጥሮስ ብዛዕባ ካብዛ ምድሪ ክፍለይ ምዃኑ ተነጊርዎ በኸመይ ፈሊጡ በቲ ካብ ውሽጡ ሓዲሩ ዘሎ መንፈስ እዩ እግዚአብሔር ይመስገን አሜን እንታይ ሎ ጴጥሮስ ክጽሕፍ ኮሎ ኣብ ቀዳማይ ጴጥሮስ ቁጥር 1 ቁጥር ምዕራፍ 1 ቁጥር 14 ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ እቲ ምቅንጣጥ ድንኳነይ ቀልጢፉ ከም ዝኸውን ስለዝፈለጥኩ ኣብዚ ድንኳን እዚ ክሳዕ ዘለኹ ብምዝኻር ከንቀሓኩም ቁኑዕ ኮይኑ ይራኣየንሎ ኢሉ ዋላ በመንፈስ ቅዱስ ክንምራሕ ኮለና ማዓስ ካብዛ ምድሪ ቴክ ኦፍ ንገብር ማዓስ ፍላይ ንገብር ጎይታ መንፈስ ቅዱስ ይነግረና አሜን ቅዱሳን ደሳይብልን ቅዱሳን እዚ ማለት ንሕና ካይፈለጥና ኣብ ህይወትና ዝኸውን ነገር የለን ማለት እዩ መንፈስ ቅዱስ ንዓና ከይፍለጠ መንፈስ ቅዱስ ንዓና ካይነገረ ምሳና ካይዘተ ዝኸውን ነገር የለን ማለት እዩ ቅዱሳን አሕዋቴ ብዛዕባ ዝመጽ ብዛዕባይሲ ቅድም ዝኾነ ሰብ ኣነ ፈልጥ ማለት እዩ እግዚአብሔር ይመስገን በመንፈስ ዝምራሕ እንድሕር ኮይነ ንዓይሲ ካልኦት ኣይነግሩንን ብዛዕባ ዝመጽሲ መንፈስ ቅዱስ በዓሉ ንዓይ የፍልጠኒ ማለት እዩ ሕጂ ኮ ጸገም ኮይኑ ዘሎ ንሕና ስለዚህ ንሰምዕ እግዚአብሔር በቶም ዝሰምዕዎ ገይሩ ይምዕደናሎ በቶም ዝሰምዕዎ ገይሩ መልእኽቲ የምጻልናሎ ኢየሱስ ክርስቶስ ጎይታይ ግን ናይ ምስማዕ ፕሪቪሌጅ ግን ነፍስ ወከፍና ተዋሂቡናይ ምስ መንፈስ ቅዱስ ጊዜ መሕላፍ ከድለና ቅዱሳን አሕዋቴ ኢየሱስ እቲ ሁሉ ፈተናታት ዝመጾ ስለምንታይ እንድሕር ዳአይልና በመንፈስ አምላክ ይምራሕ ስለዝነበረ ቅዱሳን እዚኦም በፈተናታት አልፉ በቃ ናይ እግዚአብሔር ውግእ ትዋግኡ ዘለኹም ሰባት እቲ ውግእ ዝመጻኩም ምክንያቱም በመንፈስ አምላክ ተመሪሕኩም ነቲ ክትገብሩ ዝግባአኩም ስለትገብሩ ዘለኹም በኸመይ በአወስ ሲዕር ወጪ እንድሕር ዳአይልኩም ኢየሱስ ክርስቶስ በኃይል መንፈስ ቅዱስ በቲ ዝመርሖ መንፈስ ኢየሱስ ሲዕር ወጪ ዝኸአለ ህይወት ሐዋርያት እንተርኢና ሐሳብ እግዚአብሔር ከገልግሉ በብዙሕ መከራ ሓሊፎም ሐዋርያ ጳውሎስ ብዛዕባቲ ዘሕለፎ ጸበባ ንሰብ ቆሮንጦስ ክጽሕፈሎም ኮሎ ከምዚሉ በአይሁድ 5 ጊዜ ነርባዓስ ሓደ ጎደል ተገሪፈ ኢሉ 3 ሰዓት ብሽመል ተዘቢጠ ሓደ ሰዓት በእማን ቀጥቀጡኒ 3 ሰዓት እታ ዝነበርኳ መርከት ተሰብረት
ليتن معلتن أبتي معامو بحري حديرة وعالكو بزح جيزة أب مجوتات نيرة أب رباطات بفرحات كابدك عدي بفرحات كاب أحزاب بفرحات كاب كتما بفرحات أب برها بفرحات أب بحر بفرحات أب مأخل أحوات حاسوت بفرحات إيزنبركو بإيون بتعارن بزح جزء بمنكحن بتأمتن بتأمن بزح جزء بتأمن بقرن بعرقان نيرة عبل علزي عوز أيزولو كل نجار تي عب تصبح زبني مالت بزعباتي نقولاتن محبر زحالي زولو حالي تيلو عبل علزي كله بزخولو معبلات النحلفة بزعبا انتهي قد يبلونيرو بزعبا محبرات عملاق قد يبلونيرو إذا كل زخون اللي نتاعي بمنفس عملاق زمر حساب سلزنا بري منفس عملاق جبر زبولو زجبر سلزنا بري إجزابري مسكن نتاعي قدي شوي بس كل مكراز حلف عارف خوف زيبل نبل نحلو نخوننا معناتهم أب زمننا كوموس لزخونة زخونة نيشتي شجر كل كتب الكولا أجع محاز نتاعي قديش نمبال نيز زمن زي كريستيان أب حلايو أنا أقات إمولو بزح نجر أنا وين حدا قرب جزء خموي له تقدرشني له تقدرشني أب كم مسألة وزعت تقدرشني زبال كلهم جزءات نيروي جن تقدرشني خنا بالعي قبّا ناني قدوس أنا حواتي أنت إذا أيوك ساكن دزي مكره تقبض عليهم أنت أيوك هبانا زفاليهم أنت إلنا زترد أرد أيو خالد ما هيوتهم بمنفس قدوس تملأت منفس قدوس زمرحو ايو هاري باولوس نسب قرنطوس كبراتو كتصنع عميلو اب كالاي قرنطوس 4 كاب 10 شمونت تابل نتشع زحلفن قليلن صبابانان معليا زيبلو بلوص ناي زلعالم مولو رزين كبر يدالولنا يمو اتناي وصاي سبنا انت بس اكوا اتوشطنا صصباح يحدسالو سلازي اين حللنينا اتزرئن غيزيو اتزرئنا زلعالميو مو نحنا نتزرئ امبر نتزرئ اين طمتنا يلو امبار نحناون نزتردينا لومي ناي مدر حساب حديقنا بزعوا سبياوي نجر نحسبنا غعزونا نقصل امين قدسان احواتي احاتين كابزدا جميرنا بمنفس املاح كنمرح غويتا يدغفنا نايلومي بايبل ستادي زي نيروني غويتا يسوس بنغر كل يباركم نيكست ابزمص زلو سمون دما كنقصلينا امارقوس حاده كاب 14 كساب 28 زلو حساب كنقصلينا اي رغصاኛ زخونه حاده قداسي نطبي غديفلكم الله الى حسب زمنكم يبارك يداوكم نصلوت حفابلو